ኣብ ዝሓለፈ ርኢና ኔርና። ሕጂ እውን ካብኡ ከይወጻእና ኣብታ ጥቕሲ ከነንብብ ከለና፣ ፍቕሪ፣ እታ ብዛዕባ ፍቕሪ፣ ብፍቕሪ ተመላለሱ ክብለና ከሎ፣ ናይታ ፍቕሪ ዓይነት ከመይ ከም ትመስል እታ ፍቕሪ ክንሪኣ ኢና ሎሚ ማለት እዩ። እታ ፍቕሪ ከመይ ከም ትመስል ክዛረብ ከሎ፣ ኣብታ ጥቕሲ 2፣ "ከምቲ ክርስቶስ ዘፍቀረኩም ከምኡ ብፍቕሪ ተመላለሱ" ኢሉ ገሊጽዎ ኣሎ። ናይታ ፍቕሪ ዓይነት ክገልጻ ከሎ እዩ ሕጂ እዚ፣ "ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዕጨና በጃና ዘሕለፈ ከምኡ ብፍቕሪ ተመላለሱ" ብምባል ይገልጻ። ኣብዘን ቀዳሞት ሰለስተ ጥቕስታት፣ ጥቕሲ 1፣ ጥቕሲ 2፣ ጥቕሲ 3፣ ሰለስተ ሳዕ እተደጋገመ ቃል ኣሎ። ሰለስተ ሳዕ። ንሱ ድማ እንታይ ዝብል እዩ? ከም፣ ከምቲ ዝብል እዩ። ኣብ መጀመርያ ከም ፍቑራት ውሉድ ኢሉና። ኣብ ጥቕሲ 2 ኸዓ ከምቲ ክርስቶስ ዘፍቀረኩም ኢሉ። ኣብ ጥቕሲ 3 ኸዓ ከምቲ ንቅዱሳን ዝግባእ ምስጋና እምበር ምንዝርና፣ ርኽሰት ወይ ስስዐ ኣይሰማዕኩም ይብል። ስለዚ ኣብ ሰለስቲኡ ከም፣ ከምቲ፣ እቲ ከምቲ ዝብል ቃል ኣመልካቲ እዩ። ከመይ ክትከውን ከም ዘለካሲ ዝሕብር ሓባሪ እዩ ማለት እዩ። ክሕብር ከሎ እቲ ቃል ከምቲ ዝብል ቃል ክንሪኦ ከለና ኣሰር መን ክንክተል ወይ ንመን ክንመስል ወይ ኣርኣያ መን ክንክተል ከም ዝግብኣና ዝሕብር ቃል ኮይኑ ኣሎ። ስለዚ ኣብዚ ጥቕሲ እዚ እታ ክንክተላን ክንእዘዛን ዘለና ነገር ፍቕሪ እያ ኢለና ኣሎ። ብፍቕሪ እታ ፍቕሪ ዓይነታ ክነግረና ከሎ ኸዓ ከምዚ ክነግረና ከሎ ኸዓ ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዕጨና ዘሕለፈ ከምኡ ብፍቕሪ ተመላለሱ ብምባል ከምታ ክርስቶስ ዝገለጻን ዘርኣያን ናይ ኣምላኽ ፍቕሪ ጌርና ብኣኣ መጠን ንሓድሕድና ክንፋቐር ይምዕደና ኣሎ። ከነፍቅር ከለና ናይ ፍቕሪ መዐቀኒ እቲ ኣምላኽ ብክርስቶስ ገይሩ ዝገለጸልና ግብሪ ምዃኑ የርእየና። ኣምላኽ እታ ፍቕሩ ንሓደ ወዱ የሱስ ክርስቶስ ብምሃብ እዩ ገሊጽዋ። ዮሃንስ 3:16፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ ብምባል ንፍቕሩ ክገልጻ ከሎስ ብመስዋእቲ ወዱ ገይሩ ከም ዝገለጻ ይነግረና። ስለዚ ሓቀኛ ፍቕሪ ቅድሚ ኩነት ኣይትድርድርን እያ። ብመስዋእቲ ርእሳ ኣሕሊፋ ብምሃብ እምበር ብምቕባል ኣይትግለጽን እያ። ኣምላኽ ዘርኣየና ፍቕሪ ቅድመ ኩነት ከይገበረ ብኸምኡ እዩ ኣፍቂሩና። ኣንኮንዲሽናል ማለት እዩ እቲ ቅድመ ኩነት። ስለ ጽቡቕ ግብርና፣ ስለ ብቕዓትና ወይ ሕያዎት ስለ ዝኾንና ወይ ዘብህጎ ግብሪ ስለ ዝገበርና ኣይኮነን ኣምላኽ ፍቕሩ ዝገለጸልና። ባዕሉ ፈትዩ ካብ ውሽጡ ኣንቂዱ ፈቒዱ ገለ ከይገደዶ ብለውሃትን ብድንጋጽን ተደሪኹ እዩ ፍቕሩ ዝገለጸልና። ንሕና ገና ጸላእቱ ከለና እዩ እግዚኣብሔር ኣፍቂሩና። ቃል ኣምላኽ ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ደሞንስትሬት ክገብራ ከሎ ኣምላኽ ክገልጻ ከሎ እታ ንኣና ዘላቶ ፍቕርስ ንሕና ገና ሓጥኣን ከለና ንክርስቶስ ኣሕሊፉ ኣብ ክንዳና፣ ኣብ ክንዲ ሓጢኣትና ክመውት ብምግባር እታ ፍቕሩ ኣርእዩና። ኣብ ጥቕሲ 10 ደጊሙ ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና፣ ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕን፣ ጸላእቱ ከለና ኣምላኽ ብሞት ወዱ ምስ ርእሱ ዓረቐና ይብል ኣብ ሮሜ 5ይ ምዕራፍ። ንሕና ዓመጽቲ ከሎና፣ ዘይእዙዛት ከለና፣ ንኣምላኽ ረሲዕናዮ በብመገድና እናኸድና ከለና፣ ንመንፈስ ቅዱስ ጸማም እዝኒ ሂብና ብርኽሰት እናተመላለስና ከለና፣ ተባኣስትን ተቐየምትን ከለና፣ ብግብርና እናኸሓድናዮ ከለና፣ ብሓሳብ ልብና እንሕልኖ ኩሉ ግዜ ወትሩ ክፉእ ጥራይ ከሎ፣ እግዚኣብሔር ብዘይ ቅድመ ኩነት ከይተጸባጸበ እዩ ፍቕሩ ገሊጹልና። ኩነታት መገድና እናፈለጠ ከሎ ብዘይሓልፍ ፍቕሪ ኣፍቂሩና። ስለዚ ድማ ንሕና ፍቕሩ ዝረኣናን ዝጠዓምናን ከምቲ ንሱ ብዘይ ቅድመ ኩነት ከይተጸባጸበ ብኸምኡ ዘይግባኣና ከሎ ዘፍቀረና፣ ንሕና ወሬታ መለስቲ ኮይንና ንኣሕዋት ብዘይ ቅድመ ኩነት ከይተጸባጸብና ብኸምኡ ዘይግብኦም ከም ዝኾነ እውን እናፈለጥና በቲ ኣምላኽ ዝገበረልና ደግነታት እናዘከርና ከነፍቅሮም ሎሚ እግዚኣብሔር ይጽውዓና ኣሎ ደጊሙ። ኩላህና መልእኽቲ ዮሃንስ ቀዳማይ ምዕራፍ ኣውጺእና ከነንብብ ኢና። መልእኽቲ ዮሃንስ ሳልሳይ ምዕራፍ፣ ራብዓይ ምዕራፍ ሎሚ ካብኡ ጥቕስታት ደጋጊምና ከነንብብ ኢና። ብዛዕባ ፍቕሪ እተዛረቦ ኣብኡ ዘደንቕ ነገር ኣሎ። ከይተጸባጸብና ከነፍቅር ከለና፣ ከምቲ ንሱ ምእንታና ህይወቱ ዘሕለፈ፣ ንሕና ድማ ምእንቲ ኣሕዋትና ህይወትና ከነሕልፍ ከም ዝግብኣና ቃል ኣምላኽ ይነግረና። ሳልሳይ ምዕራፍ ጥቕሲ 16 ቀዳማይ ዮሃንስ ከምዚ ይብል፣ ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። እዛ ንፍቕሪ ንፈልጣ ኣሎና ኣጸቢቕና ደሓር ንሪኣ ኢና። ንሱ ንህይወቱ ኣብ ክንዳና ስለ ዘሕለፈ በጃ ኣሕሊፉ። በዚ ኸኣ ንሕና ንፍቕሪ ንፈልጣ ኣሎና ምስ በለ፣ ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ ብምባል፣ ከምቲ ጎይታ ህይወቱ ስሌና ክሳዕ ዘሕልፍ ዘፍቀረና፣ ንሕና ድማ ብኡ መጠን ለኪዕናን ሰፊርናን ከነፍቅር፣ ህይወትና ኣብ ክንዲ ኣሕዋትና ክሳዕ እነሕልፍ ከነፍቅር፣ እቲ መዐቀኒ እግዚኣብሔር ዝሃበና እዚ እዩ። ኣሕዋት፣ ስምዑኒ። ናይ ብሓቂ ክርስትያን ኮይኑ ፍቕሪ ዘይፈልጥ ሰብ የለን፣ ክህልውን ኣይክእልን። ክርስትያን እየ እንድሕር ኢሉ፣ ፍቕሪ ኸኣ ኣይፈልጥን እየ ክብል ኣይክእልን እዩ። ከመይሲ፣ እቲ ብክርስቶስ ዝተገልጸ ፍቕሪ ኣምላኽ ከይፈለጠኸ ከመይ ኢሉ እሞ ክርስትያን ክኸውን? እቲ ኣብ መስቀል ዝተገብረ ፍቕሪ ኣምላኽ ዝተገልጸ ፍቕሪ ከይረኣየ፣ ከይጠዓመ ከመይ ኢሉ ክርስትያን ክኸውን? ፍቕሪ ከይፈለጠስ ክርስትያን ክኸውን ዝኽእል የለን። ከምቲ ቃል ኣምላኽ ሕጂ ክብለና ዝጸንሐ ኣቐዲሙ፣ ንህይወቱ ኣብ ክንዳና ስለ ዘሕለፈ ንፍቕሪ ንፈልጣ ኢና ኢሉ። ኣብ ክንዳና ሓጢኣተኛታት ከለና፣ ዘይግብኣና ዓመጽቲ ከለና፣ ንሱ ግና ፈትዩና፣ ኣፍቂሩና፣ ኣብ ክንዳና ህይወቱ ኣሕሊፉ ካብ ሞት፣ ካብ ሲኦል፣ ካብ ድቕድቕ ጸልማት ዘውጽኣና ፍቕሪ ኣምላኽሲ ተገሊጻ እያ ንዓና። ስውርቲ ኣይኮነትን፣ ዝተሰወረት ፍቕሪ ኣምላኽ ኣብቶም ዘይኣመኑን ዘይደሓኑን፣ ህይወት ኣምላኽ ኣብኦም ዘይብሎም ደኣ እምበር፣ ክርስትያን ኮይኑ ፍቕሪ ዘይፈልጥ እንተ ደኣ ኣሎ፣ ክርስትያን ምዃኑ ኣብ ሕቶ ምልክት ዝኣቱ እዩ ማለት እዩ። ፍቕሪ ከይፈለጠ ክርስትያን ዝኸውን የለን። ነቲ ጥቓኹም ዘለኹም በሎ፣ ፍቕሪ ዘይፈልጥ ክርስትያን ክኸውን ኣይክእልን እዩ። ያ። ኣብ መልእኽቲ ዮሃንስ እንደገና ክንወጽእ ኢና፣ ራብዓይ ምዕራፍ ኣብቲ ዘለናዮ። ስለዚ ፍቕሪ ዘይብሉ ኣብ ልቡ ከም ዝደሓነ እውን ክዛረብ ኣይክእልን እዩ። ኣብ ልቡ ፍቕሪ ዘይፈሰሰ እንተ ደኣ ኮይኑ፣ ኣብ ልቡ ፍቕሪ እንድሕር ዘየለ ኮይኑስ፣ ኣነ ናይ ክርስቶስ እየ ኢሉ ደፊሩ ክዛረብ ኣይክእልን እዩ። It's not according Pastor መስፍን, it's according the Bible. ኣሜን። ከምቲ መጽሓፍ ቅዱስ ዝብሎ፣ እንድሕር ፍቕሪ ዘይብልካ፣ ናይ ጽልኢ መንፈስ ኣብቲ ልብኻ እንተሎ፣ ናይ ምድሓንካ ነገር ኣብ ሕቶ ምልክት ይኣቱ እዩ። መልእኽቲ ዮሃንስ 4ይ ምዕራፍ ንርኣዮ እሞ ካብ ጥቕሲ 7 ጀሚርና ነንብቦ። ኣቱም ፍቑራተይ ኢሉ ሃዋርያ ዮሃንስ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣርባዕተ ነጥቢ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸትልና። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሃበና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግብኣና እዩ። ሓደ እኳ ንኣምላኽ ዝረኣዮ የልቦን። ንሓድሕድና እንተ ተፋቐርና፣ ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም ወይ ምልኣታ ትረክብ ይብለና። ፍቕሪ ዘይብሉስ ኣምላኽ የብሉን ኢሉና ማለት እዩ። ኣብኣ ከላ ፍቕሪ ዘይብሉስ ንእግዚኣብሔር ኣይፈልጦን እዩ እዩ ዝብለና ዘሎ። ኣብቲ መጀመርያ ክነግረና ከሎ፣ ካብ ኣምላኽ ዝተወልደ ዘበለ፣ ሕጂ እታ ናይ ኣምላኽ ፍቕሪ ኣብዚ ሒዝናያ ሲ ኣሰራ ተኸቲልና፣ ተኸቲልና፣ ተኸቲልና እንተኸድና፣ ኣብቲ ውሽጢ ሰብ እንተኣተና ሲ፣ እታ ሓቀኛ ፍቕርስ ኣብቲ ውሽጢ ሰብ ብክርስቶስ ገይራ ብመንፈስ ቅዱስ ኣብኡ ተቐሚጣ ከም ዘላ ንረኽባ ማለት እዩ። እቲ ሓቀኛ ፍቕሪ እንድሕር ዘይትግለጽ ኮይና፣ ኣሰር ጽልኢ ጌርና፣ እታ ጽልኢ ተኸቲልና ኣብቲ ውሽጢ ሰብ እንተኣተናስ ኣብኡ ጽንሓና፣ እቲ ናይ ኣምላኽ መንፈስ ከይከውን ከም ዝኽእል ኢና ንርኢ ዘለና ማለት እዩ። ካብ ኣምላኽ ተወልደ የፍቅር እዩ ኢሉ ይነግረና። ብፍቕሪ ዘይምምልላስ እምበኣር ኣብ ድነ ሞት ምንባር እዩ። ብፍቕሪ ዘይምምልላስ ኣብ ጽላሎት ሞት ምንባር እዩ። ብፍቕሪ ዘይምምልላስ ኣብ ደምበ ሰይጣን ከም ምምልላስ እዩ። ቃል ኣምላኽ ይነግረና እዩ። ኣብ ቀዳማይ ዮሃንስ ሕጂ እውን ኣብ ሳልሳይ ምዕራፍ ከነንብብ ይደሊ። ቀዳማይ ዮሃንስ ሳልሳይ ምዕራፍ ጥቕሲ 14ን 15ን ንርኣዮ። ከምዚ ይብል፣ ንሕና ኢሉ ሃዋርያ ዮሃንስ ምስቶም 12 ደቂ መዛሙርቲ፣ ንኣሕዋት ነፍቅሮም ስለ ዝኾንና ኢሉ፣ ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና። ስለዚ ዘፍቅር ንኣሕዋት ነፍቅሮም ስለ ዝኾንናስ እንታይ ኮይንና ኣለና ማለት እዩ ኢሉ፣ ካብ ሞት ናብ ህይወት ከም ተሰጋገርናሲ ምልክትና ፍቕሪ እዩ እዩ ዝብል ዘሎ። ካብ ሞት ናብ ህይወት ተሳጊርካ እንተኾንካስ ዘይተፍቅር ክትከውን፣ ኣብ ደምበ ብርሃን ኣቲኻስ ብጸልማት ክትመላለስ ኣይትኽእልን ኢኻ እዩ ዝብል ዘሎ። ስለዚ ንሕና ኣሕዋት ነፍቅሮም ስለ ዝኾንናስ ካብ ሞት ናብ ህይወት ከም ተሰጋገርና፣ it's an evidence። እቲ ፍቕርናሲ እንታይ ዝበሃል መርትዖ እዩ። ናይ ኣምላኽ ምዃንና መርትዖ ፍቕርና እዩ ኢሉ ድሕሪ ዘሎ ጥቕሲ ንብቦ። እቲ ዘየፍቅር ግና ኢሉ፣ እቲ ዘየፍቅር ግና ኣብ ሞት ይነብር። ስለዚ ኣብ ድነ ሞት ኢኻ ትነብር ማለት እዩ። እቲ ሞት ገዚኡ ጠቕሊሉ ኣይሓዘካን ኣሎ። ኣብ ድነ ሞት ግና እንታይ ትኸውን? እቲ ኣብ ጸልማትን ድነ ሞትን ዝነብር ህዝቢ ዓቢ ብርሃን ረኣየ ይብል ኣብ ትንቢት። ስለዚ ኣብ ጸልማትን ኣብ ድነ ሞትን ምንባር ዝበሃል ህይወት ኣሎ። ብጽልኢ ዝመላለስ ክርስትያን ክርስትያን እዩ፣ ግን ኣብ ድነ ሞት፣ ኣብ ጽላል ሞት እዩ ዝነብር። ዋን ደይ እቲ ድነ ሞት ክወርድ እዩ ማለት እዩ፣ ክገዝኦ እዩ ማለት እዩ። ሓደ መዓልቲ እታ ህይወት እውን ክሳዕ ዝስእና ክኸይድ ይኽእል እዩ ማለት እዩ። ስለዚ ብጽልኢ ዝመላለስ ኣብ ድነ ሞት ይነብር፣ እቲ ዘየፍቅር ግና ኣብ ሞት ይነብር። ንሓዉ እናጸልአ ዘበለ፣ ንሓዉ ዝጸልእ ዘበለ ኩሉ ቀታሊ ነፍሲ እዩ። ቀታሊ ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ኣብኡ ከም ዘይትነብር ትፈልጡ ኢኹም። ጽልኢ ዝግንፍል ኣብቲ ልብኻ፣ ጽልኢ ዝፍልፍል እንተኾይኑስ፣ ኣብ ድነ ሞት እናነበርካ ኢኻ ትኸይድ ዘለኻ። እቲ ጽልኢ ኣብ ልብኻ ዘሎ ኣብ ቅድሚ ኣምላኽ ክንበብ ከሎ ግን ቀታሊ ኮይኑ እዩ ዝንበብ ማለት እዩ። ምቕታል ፊዚካሊ እቲ ኣክት ዘይኮነስ ክጅመር ከሎ፣ መቸም ሓድሽ ኪዳንን ብሉይ ኪዳንን ፍልልዩ ቅድሚ ሕጂ ነጊረኩም ኣለኹ። ናይ ብሉይ ኪዳን ኩሉ ስርዓት እዩ፣ ብደገ እዩ። ኣይትዘሙ ተባሂሉ፣ እንተዘሚኻ ግን ብዳርባ እምኒ ክትጭፍጨፍ ኢኻ እዩ ዝብል። ናይ ሓድሽ ኪዳን ክንመጽእ ከለና፣ ማቴዎስ 5፣ 6፣ 7 ከነንብብ ከለና፣ እቲ ብደገ ዝነበረ ግን ንውሽጢ እዩ ገይርዎ ጎይታ። ብዓይኑ ብልቡ ዝብህግ ፈጺሙ ኣብኣ እንታይ ገበረ? ዘመወ። ብውሽጢ ብልብኻ ጽልኢ እንተጌርካስ ቀቲልካ ኢኻ። ስለዚ ናይ ውሽጢ ለውጢ ናብ ደገ ይወጽእ ማለት እዩ። ናይ ውሽጢ ዘይምልዋጥ ከኣ ናብ ደገ ይወጽእ። ኣፍ ልብኹም ዓመጽን ከትርን መሊኡሲ ከመይ ኢሉ ኣፍኩም ጽቡቕ ክዛረብ፣ ግብርኹም ከመይ ኢሉ ጽቡቕ ክኸውን? ውሽጥኹም እኮ ናይ ጓሓላሉ ቦታ እዩ፣ ናይ ዓመጽቲ ቦታ፣ ዓመጽ መሊኡ ኣሎ እቲ ውሽጥኹም። ብደገኹም ዝረአ ከኣ እቲ ውሽጥኹም ዘሎ እዩ። ስለዚ ናይ ውሽጢ ለውጢ ንደገ ዝልውጦ፣ ናይ ውሽጢ ለውጢ ኣብ ደገ ዝንጸባረቕ ማለት እዩ። ውሽጢ ፍቕሪ ኣምላኽ ዘለዎ ብደጊኡ ኸኣ ክግለጽ ከሎስ ፍቕሪ ኣምላኽ ይግለጽ። ናይ ውሽጢ ፍቕሪ ኣምላኽ ምፍላጥሲ ብደገ ድማ ብግብሪ ክነብር ከሎ እቲ ሰብሲ እቲ ፍቕሪ ኣምላኽ እናርኣዮ ይኸይድ ማለት እዩ። ስለዚ ብፍቕሪ ዘይምምልላስ ንክርስቲያን እምበኣር ሓጢኣትን ውድቀትን ንኣምላኽ ዘይምእዛዝን ምዃኑ ካብዚ ክንግንዘብ ንኽእል። ብፍቕሪ ዘይምምልላስ ንትእዛዝ ኣምላኽ ምጥሓስ እዩ። ብፍቕሪ ዘይምምልላስ ንኣምላኽ እምቢ ምባል እዩ። ብፍቕሪ ዘይምምልላስ ነቲ ንሱ ዝሃበና ኣብነት ፍቕሪ ምንዓቕ እዩ። ብፍቕሪ ዘይምምልላስ ነቲ ንሱ ዝሃበና ምሳሌ ምህሮ ዘይምቕባልን ምንጻግን እዩ። ብፍቕሪ ዘይምምልላስ ንመስዋእቲ ክርስቶስ የሱስ ናይቲ ገንሸል ምንዓቕ ከንቱ ምግባር እዩ። ነቲ ፍቕሪ እንድሕር ዘይትቕበሎ ኾንካ፣ ነቲ ናይ የሱስ ክርስቶስ ኣብ መስቀል ዝገበሮ ውዕለት ምንጻግ፣ ምንዓቕ እዩ ማለት። ምኽንያቱ ፍቕሪ ኣምላኽ ብመስቀል የሱስ ክርስቶስ እያ ተገሊጻ ማለት እዩ። ብፍቕሪ ዘይምምልላስ ነቲ ኣብ መስቀል ዝገበሮ የሱስ ክርስቶስ ምርጋጽ ማለት ምዃኑ ክንርስዕ የብልናን። ኣብ ቀዳማይ ዮሃንስ ራብዓይ ምዕራፍ እንደገና ካብ ጥቕሲ 16 ስጋዕ 21 ዘሎ እንተርኢናዮ፣ ንሕና እውን፣ ምዕራፍ 4 ጥቕሲ 16፣ ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር። እዛ ኣይሲ ረብሻትኩም ድያ? ካሩ ከይኮነኩም። ኣብ ቀዳማይ ዮሃንስ ራብዓይ ምዕራፍ ካብ ጥቕሲ 16 ከኣ ከነብቦ ኢና። ልብኹም ኣብ ሓደ ልቢ ይኹን፣ ኣብ ዝጸናሕናዮ መንፈስ ንጽናሕ። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ስለዚ ኣምላኽ ኣባና ይነብር እዩ። ንሕና ካብ ምንታይ ንነብር? ምቹዋል ዝኾነ ኮኔክሽን እዩ ዘለና ምስ ኣምላኽ። ኣምላኽ ኣባና ነብር፣ ንሕና ኸዓ ኣብ ኣምላኽ ንነብር። ከምቲ ጨንፈር ኣብ ጉንዲ ዝጠብቕ፣ እቲ ጉንዲ ካብ ጨንፈር፣ እቲ ጨንፈር ከኣ ካብ ጉንዲ ተሰማሚዖም ተገጣጢሞም ዝነብሩስ፣ ልክዕ ከምኡ ኸኣ ኣምላኽ ኣባና ይሓድር፣ ንሕና ኸኣ ኣብ ኣምላኽ ኣሎና። ከምቲ ጎይታ የሱስ ክጽሊ ከሎ ምዕራፍ 17 ወንጌል ዮሃንስ፣ ከምቲ ኣነ ኣባኻ ዘለኹ ንስኻ ድማ ኣባይ ዝበሎ። ኣምላኽ ኣባና ይነብር፣ ንሕና ካብ ኣምላኽ ንነብር እንድሕር ኮይንናስ፣ ብምንታይ እዩ ዝፍለጥ ኢልና ብፍቕሪ እንድሕር ንመላለስ ኣለና። ከመይሲ ኣምላኽ ፍቕሪ እዩ። ኣምላኽ እውን ኣብኡ ይነብር። ከምቲ ንሱ ዘሎ፣ ከምኡ ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ጥቕሲ 19፣ ንሱ ቅድም ኣፍቂሩና እዩ እሞ፣ ንሕና ኸኣ ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ከፍቅሮ ዝከኣሎ ኣይከኣሎን እዩ እሞ፣ ንሓዉ እናጸልአስ ንኣምላኽ እፍቅሮ እየ ዝብል እንተሎ፣ ንሱ ቁልቁል ዝኣፋ ሓሳዊ እዩ ኢልዎ ኣሎ። እዚ ሓሳዊ እዩ ንሓዉ እናጸልአስ ንኣምላኽ ኣፍቅሮ እየ ዝብል ሓሳዊ እዩ ኢሉ ቃል እግዚኣብሔር ኣቐሚጥዎ ኣሎ። እቲ ንኣምላኽ ዘፍቅሮስ ንሓዉ ድማ የፍቅሮ ደኣ፣ እዚ ትእዛዝ እዚ እዩ ካብ ኣምላኽ ዝተቐበልናዮ ኢሉ ከነፍቅር ከም ተኣዘዝና ይነግረና። ኣሕዋተይ፣ ክልተ ነገር ኣለዋ። The depths፣ እቲ ዴፕስ ናይ ፍቕሪ ኣብ ውሽጥና፣ እቲ ዕምቀት መጠን ናይ ፍቕሪ ኣብ ውሽጥና ብክልተ ነገር እዩ ዝግመት፣ ዝምዘን ማለት እዩ። ክልተ ነገር ኣለዋ ክትፈልጥወን ዝደሊ። እንታይ እዩ? መጠን ዕብየትን ዕምቆትን ፍቕሪ ኣምላኽ በቲ ዝገበረልና ምሕረት፣ በቲ ዝገበረልና ሕድገት ሓጢኣት፣ በቲ ዝገበሮ መስዋእቲ እዩ ተገሊጹ ማለት እዩ። ስለዚ ፍቕሪ ኣለዎ እዩ እዚ ሓው እዚ። ፍቕሪ ክርስቶስ ኣብኡ ኣሎ፣ ፍቕሪ ኣምላኽ ኣብኡ ኣሎ እንተኢሉ ሓደ ኤቪደንስ ምሕረት ክገብር ከሎ እዩ፣ ይቕረ ክብል ከሎ እዩ። ኣብ ቀዳማይ ጴጥሮስ 4ይ ምዕራፍ ጥቕሲ 8 ሓደ ነገር ክንርኢ ኢና። ቀዳማይ ጴጥሮስ 4ይ ምዕራፍ ጥቕሲ 8 ከምዚኣ ትብል ጥቕሲ ኣላ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃለኹም ኢሉ ይዛረብ። ብጣዕሚ ዘገርም እዩ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃለኹም። እታ ሃልሃል ትብል ጥቕሲ፣ እታ ሃልሃል ትብል ቃል እንተ ደኣ ርኢናያ፣ ኣብቲ በኹሪ ጽሑፍ ከምዚ ማስል ስትሬች ትገብሮ፣ ትመጦ እሞ መጠኑ ሓይሉ እናወሰኸ ዝኸይድ ከም ዝልጠጥ ዓይነት፣ ዝልጠጥ ዓይነት ናይ ማስል ምልጣጥ፣ እቲ ስትሬንግዝ ናቱ ክውስኽ ምእንቲ እትገብሮ ስትሬች ናይ ማስል ንዕኡ እዩ ክትምጠጥ። እታ ፍቕሪ ከም ዘለዋ፣ ከምዚ ስትሬች ዝኸውን ሲ፣ እታ ፍቕሪ ስትሬች ትኸውን፣ ትምጠጥ ማለት እዩ። ሃልሃል ዝብል ኢልዎ ዘሎ ኣብቲ በኹሪ ጽሑፍ ናይ ግሪኽ ምምጣጥ ጭዋዳታት የመልክት ማለት እዩ። እቲ ጭዋዳ ክሳዕቲ ክልጠጠሉ ዝኽእል መጠን ምምጣጥ የመልክት። እታ ፍቕሪ ኸኣ ብዝሒ ሓጢኣት ትኸድን እያ ኢልዋ ዘሎ፣ ብመጠን ናይቲ በደልን ዕቤቱን ብዘየገድስ፣ ፍቕሪ ግና ተመጢጣ ተዘርጊሓ ልዕሊ እቲ በደል ብምኻድ ምሕረት ትገብር እያ፣ ትኸድኖ እያ ኢሉ ማለት እዩ። ኣይሓጽራን እዩ ማለት እዩ። እታ ፍቕርሲ ምሕረት ንምግባርሲ ናይቲ ሓጢኣት በደል ንምኽዳን ሓጺርዋስ ኣብ መንጎ ኣይተቋርጽን እያ። ትምጠጥ ትኸይድ እሞ ዕቤት ናይቲ ሓጢኣት፣ ዕቤት ናይቲ በደል ዓብዪ ከሎስ፣ እታ ፍቕሪ ግና ስትሬች ትገብር፣ እታ ሃልሃል ትብል ኢልዋ ዘሎ ስትሬች ትገብር እሞ ልዕሊ እቲ በደል ከይዳስ ትሓልፎ። ንበደል ኩሉ ከዲናስ ይቕረ ትብል ማለት እዩ። ስለዚ ሃልሃል ትብል ፍቕሪ ይሃልኹም ክብል ከሎሲ ልዕሊ እቲ በደል ዝሓልፍ ማለት እዩ። ልዕሊ እቲ ኩነታት ዝሓልፍ፣ ንኹሉ በደል ሓሊፋስ ይቕረ ትብል፣ ንኹሉ ሓጢኣት ትኸድን ኢሉ ኣሎ። ንኹሉ ሓጢኣት ትኸድን ክብል ከሎስ ይቕረ ዘይትብሎ ሓጢኣት፣ ይቕረ ዘይትብሎ በደል፣ ይቕረ ዘይትብሎ ነገርሲ የብላን፣ ከይዳ እያ ይቕረ እትብል ይብለና። ስለዚ በዚ ምኽንያት ክንሪኦ ከለና እምበኣር፣ ዕምቀት ፍቕርና ንክርስቶስ፣ ዕምቀት ፍቕርና ንኣምላኽ በቲ ንኣሕዋት እንገብሮ ምሕረት እዩ ዝምዘን። ዓሚቕ ፍቕሪ ክርስቶስ ኣለዎ። ግሬት ዝኾነ ናይ እግዚኣብሔር ፍቕሪ ዝለበሰ እዩ ክንብሎ እንድሕር ኮይንና፣ ሰብ ሓዳግ ክኸውን ክንሪኦ ከለና፣ ምሕረት ዝገብር ክኸውን ክንሪኦ ከለና፣ ይቕረ ዝብል፣ ሓጢኣት ናይ በደል ናይ ካልኦት ማዕረ ክንደይ ዓብን ንእሽተይ ይኹን ብዘየገድስ ግን መሓሪ ኮይኑ ክንሪኦ ከለናስ ፍቕሪ ኣምላኽ ኣብኡ ከም ዘላ፣ ሃልሃል ትብል ፍቕሪ ከም ዘላቶ ንርኢ ማለት እዩ። ኣምላኽ ይመስገን። ስለዚ ሓደ ዕምቆት ፍቕርና ክግለጽ ከሎ በቲ ንገብሮ ምሕረትን ሕድገትን ክኸውን ከሎ፣ ካልኣይ ዕምቆት ፍቕርና ዝግለጸሉ ድማ ብፍልጠትና እዩ። How much you know ብዛዕባ ፍቕሪ፣ how much you know ብዛዕባ እቲ ናይ ሓጢኣት ኢኖርሚቲ፣ ናይ ሓጢኣት ክብደት፣ ናይ ሓጢኣት ዋጋ፣ ናይ ሓጢኣት ክፍኣት ማዕረ ክንደይ ተረዲኡካ ኣሎ? Do you know that? ክንደይ እዩ ክብደቱ እቲ ሓጢኣት ኣባኻ ዝነበረ፣ ተዛዒሙካ ዝነበረ ሓጢኣት፣ ሒዙካ ንሲኦል ዝሸበካ ዝነበረ፣ ኣብ ኣጋንንቲ ኣሲሩ ኣቐሚጡካ ዝነበረ፣ ኣብ ጸልማት ትነብረሉ ዝነበርካ ሓጢኣት ክብደቱ do you know that? ትፈልጦ ዲኻ? እቲ ፍልጠትካ ተራእዩ ተመዚኑስ ፍልጠትካ ሒደት ተኾይኑ ዕምቆት ፍቕርኻ ከዓ ሒደት እዩ ዝኸውን። እቲ ፍልጠትካ ዓብዪ እንተኾይኑ ከዓ ዕምቆት ፍቕርኻ ከዓ ዓብዪ እዩ ዝኸውን። እዚ ታሪክ ክንረኽቦ ኢና። እዚ ጎይታ ድራር ተዓዲሙ ኣብ ቤት ስምዖን ፈሪሳዊ ኣብኡ ተቐሚጡ ድራር እናበልዐ ከሎ ዝኾነ ነገር ኣሎ። ድራር እናበልዐ ከሎ ኣብቲ እንዳ ፈሪሳዊ እንዳ ስምዖን፣ ስምዖን ዓዲምዎ፣ ንጎይታ ፈትይዎ ዓዲምዎ፣ ድራር ዓዲምዎ። ኣተኣታትዋ ናይ ዘኪዎስ ተዓዲሙ ጎይታ ድራር ኣትዩ ኣሎ። ኣብ ቤትካ ክኣትየ ኢልዎ፣ እንዳ ስምዖን ከ ኣትዩ ኣሎ። ኣብ ቤቱ ናብ ስምዖን ኣትዩ፣ ኣብ ዘኪዎስ ከ ኣትዩ። ክልቲኡ በበይኑ እዩ። ዝገርም እዩ። ዝገርም። ዘኪዎስ ዝተረድኦ ምርዳእን ስምዖን ዝተረድኦ ምርዳእን በበይኑ እዩ። ግን ኣብ ቤት ስምዖን ከሎ ኣብ ሉቃስ ምዕራፍ 7 ካብ 36 ጀሚርና እንተንቢብና እቲ ዝኾነ ነገር ንርእዮ። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ ይብለና። ናብ ቤት እቲ ፈሪሳዊ ኣትዩ ኣብ መኣዲ ተቐመጠ። እንሆ ኣብቲ ዓዲ ሓንቲ ሓጢኣተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት ቅዱይ ቅብኢ ዝመልአ ብልቃጥ ኣምፀአት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት በቲ ንብዓታ እግሩ ከተጠልቅዮ ጀመረት። ብፀጉሪ ርእሳ እናደረዘት እግሩ ትስዕም፣ ቅዱይ ቅብኢ እውን ትለኽዮ ነበረት። እቲ ዝፀውዖ ፈሪሳዊ ድማ ነዚ ርእዩ፣ "እዚ ነቢ ተዝኸውንሲ እዛ ዝተንከየቶ ሰበይቲ ሓጢኣተኛ እያ እሞ መን ከመይ ዝመሰለት እውን ምዃና ምፈለጠ ነይሩ" ኢሉ ብልቡ ሓሰበ። የሱስ ከዓ "ስምዖን ዝብለካ ኣሎኒ" ኢሉ መለሰሉ። ንሱ ከዓ "በል መምህር" በለ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንክልቲኦም ሓደገሎም። ካባታቶም ኣዝዩ ዘፍቅሮስ መኖም እዩ? ስምዖን ከዓ "ንኣይሲ እቲ ብዙሕ እተሓድገሉ ይመስለኒ" ኢሉ መለሰሉ። ንሱ ከዓ "ቅኑዕ ፈረድካ" በሎ። ናብታ ሰበይቲ ግልጽ ኢሉ ከዓ ንስምዖን በሎ፣ "ነዛ ሰበይቲ እዚኣስ ትሪኣ ዶ ኣለኻ? ናብ ቤትካ ኣተኹ እሞ ንእግረይ እኳ ማይ ኣይሃብካንን፣ እዚኣ ግና ብንብዓት ኣእጋረይ ኣጠልቀየት፣ ብፀጉሪ ርእሳ እውን ደረዘት። ንስኻ ኣይተሳለምካንን፣ እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዓረፈትን። ንስኻ ርእሰይ ብዘይቲ ኣይለኸኻንን፣ እዚኣ ግና ኣእጋረይ ብቕዱይ ቅብኢ ለኸየት። ስለ ብዙሕ ስለ ዘፍቀረት ንኣ ኣብ ብዙሕ ሓጢኣት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ኸዓ ሒደት እዩ ዘፍቅር" ኢሉ ይዛረብ። ስምዖን እዚ ፈሪሳዊ ሳዕቤን ናይ ሓጢኣቱ ክሳዕ ክንደይ ከቢድ ከም ዝኾነ ፍልጠት ከም ዘይብሉ ነስተብህል። ስለዚ ምሕረት ዘድልዮ እውን ኣይመሰሎን። በዚ ምኽንያት ድማ ዘይምሕር ልቢ ነይርዎ። He doesn't know mercy. He doesn't know mercy. ስምዖን ምሕረት ኣይፈልጥን እዩ። ምሕረት ከዓ ክገብር ኣይክእልን እዩ። ምሕረት ዘይፈልጥ ምሕረት ክገብር ኣይክእልን እዩ። ነቶም ሞራላዊ ውድቀት ዝነበሮም ሓጢኣቶም ቁልዕ ዝኾነን ዝተጸልኡን ሰባት ልቡ ጨካን ምሕረት ዘይገብር እዩ ነይሩ። ምኽንያቱ ምሕረት እንታይ ምዃኑ ኣይፈልጦን፣ ኣብ ህይወቱ ኣይተለማመዶን። ከምቲ ምሕረት ምግባር ናይ ፍቕሪ ምልክት ዝኾነ፣ ዘይምምሓር ከዓ ምልክት ርእስኻ ናይ ምጽዳቕ፣ self righteousness፣ ኣነ ጻድቕ እየ ኢልካ ርእስኻ፣ ኣነ ቁኑዕ እየ፣ I am in the right place, I am እናበልካ ንርእስኻ ተጽድቕ ዓይነት ኢኻ። ምሕረት ዘይትገብር ተኾንካ ንርእስኻ እንታይ ኢኻ ትብል ዘለኻ? ኣነ ምሕረት ኣየድልየንን እዩ ኢኻ ትብል ዘለኻ። ኣነ ጻድቕ እየ፣ ምሕረት ኣየድልየንን እዩ ናይ ዝብል ህይወት ምልክት እዩ። ስለዚ ክንድቲ ዝተገልጸልና ምሕረት ዝፈለጥናዮን ዝተረዳእን ብኡ መጠን ኢና ነፍቅር፣ ብኡ መጠን ኢና ንምሕር። ብዙሕ እተሓድገሉ ዝፈልጥ ብዙሕ እዩ ዘፍቅር፣ ብዙሕ ድማ እዩ ምሕረት ዝገብር። ኣሜን። ሒደት እዩ ተሓዲግለይ፣ ኣንዳ መዓስ በደለኛ ነይረ። ኣነ እኮ ደሓን እየ ነይረ። ዓለማዊ ከለኹ እኮ ደሓን እየ። እቲ ኢኖርሚቲ፣ እቲ ክፍኣት ናይቲ ሓጢኣት ክሳዕ ዘይተረድኣካ፣ ንሲኦል ጠቕሊሉ ሒዙካ ዝኸይድ ከም ዝነበረ ጽልማት፣ ኣብ ኣጋንንቲ ኣሲሩካ ዝነበረ ክፉእ፣ ምስኡ እንተትመውትሲ ንዘለኣለም ኣብ ምሕርቃም ኣስናን ትነብረሉ ነገር ከም ዝነበረ ተገይሩልካ ዘሎ ምሕረት ዕብየቱ እንተ ደኣ ተረዲኡካ፣ ንኣምላኽ ዘሎካ ፍቕሪ ክንድኡ እዩ ዝዓቢ። ክንድኡ እንድሕር ተረዲኡካ ከኣ ንኻልኦት ምሕረት ምግባር ከኣ ጸገም የብልካን። ክንደይ ምሕረት ከም ተገብረልና ሰኣን ምፍላጥ፣ ንኻልኦት ከኣ ምሕረት ንኸልእ ማለት እዩ። ንኻልኦት ምሕረት ዘይንገብር ንዓና ተገብረልና ምሕረት መጠኑ ስለ ዘይፈለጥናዮ እዩ። ሓደ ዛንታ ክነግረኩም እሞ ብኡ ክንወዲ ኢና። ሓደ ሮበርት ፋልኮን ዝተባህለ ወንጌላዊ ዘጋጠሞ ክምስክር ከሎ ኣብ ሓደ መጽሓፍ ዘንበብክዎ ነግረኩም። ብዛዕባ እዛ ሰበይቲ እዚኣ ክዛረብ ከሎ ዝበሎ። እዚ ሰብኣይ እዚ፣ እዚ ወንጌላዊ እዚ ክምስክር ኢሉ ኣብ ገለ ጉባኤ ዘለዎ ሰባት ምስ ከደ፣ ኣብ ሓንቲ ዓዲ ከይዱ ንገለ እኩባት መሳኪን ሰባት ብዛዕባ እዚ ሓጢኣተኛ ሰብ መጺኣ ኣብ ቤት ፈሪሳዊ ዝገበረቶ፣ እግሩ ንጎይታ በቲ ቅብኣት እናገበረት እናለኸየት፣ ጸጉራ ኸኣ እናደረዘት፣ ንብዓታ ኸኣ እናፍሰሰት ክትስዕሞ፣ ብዛዕባኡ ክነግሮም ከሎ፣ ብዛዕባ ምሕረት ምግባር እግዚኣብሔር ዝገበሮ ናይ ሓጢኣት ሕድገት ብየሱስ ክርስቶስ ክገልጸሎም ምስ ጀመረ፣ ኣብቶም ማእከል እቶም ዝምህሮም ምስክረሎም ዝነበረ ሰብ ሓንቲ ሰበይቲ ተነኽኒኻ ትበኪ። ትብል። ገጻ ኩሉ ብንብዓት ተሓጺቡ ትበኪ እሞ ርእይ ተበላ ኸኣ እቲ መልክዓ ኩሉ ተደዊኑ ፖልዮ ዝበሃል ሕማም ሓሚማስ ካብ ፖልዮ ሕማም ሓውያ ኩሉ ዲስፊገር ገይርዋ እቲ ሕማም ገጻ ኩሉ ኣበላሽዋ ጸጉራ ኩሉ ተቆራሪጹ። ኣዝያ ከምኡ ኮይና ግን ተነኽኒኻ ካብ ውሽጣ ኸኣ ክዛረብ ከሎ ብዛዕባ እታ ሰበይቲ፣ እግሩ ከም ዝደረዘቶ ተሓደገላ ኩሉ እናነገረ ክዛረብ ከሎ ኣዝያ ትበኪ። ደሓር ቀሪቡ እቲ ወንጌላዊ ከዛርባ ምስ ጀመረ ከጸናንዓ ጀሚሩ። ኣጆኺ፣ ኣጆኺ ይብላ። እንታይ ደኣ ትበኺ ኣለኺ? እንታይ ኮንኪ ትበኺ ኣለኺ ምስ በላ ንሳ፣ እዚ የሱስ ዝብልዎ መሲሕሲ ክመጽእ እዩ ሰሚዐ ኣለኹ ኢላቶ። እወ፣ ክምለስ እዩ፣ ክመጽእ እዩ ኢልዋ። ቀልጢፉ ድዩ ክመጽእ? መዓስ እዩ ዝመጽእ ኢላቶ። ኣበየናይ እዋን ከም ዝመጽእ ኣይፈለጥኩን፣ ቀልጢፈ ክመጽእ እየ ግና ኢሉ ይነግራ። እሞ ሓንቲ ነገር እንዶ ክሓተካ፣ ቁሩብ ዶ ክድንጒ ኣይምኸኣለን? ቁሩብ ተትጸንሕ፣ ቁሩብ እባ ተዝጸንሓለይ፣ ክጸንሓለይ ዶ ምኸኣለ ኢላቶ። ንምንታይ ክጸንሕ ደኣ ደሊኺ? ጸጉረይ ቁሩብ ክነውሓለይ። ጸጉረይ ክነውሓለይ እሞ ንብዓተይ ብጸጉረይ ገይረስ እግሩ ክደርዞ ደልየ ኣለኹ ኢላ። እቲ ሓጢኣት፣ እቲ ምሕረት፣ እቲ ናይ ጎይታ ፈውሲ ብህይወታ ዝሓለፍዎ ሕድገት ሓጢኣት ኣብ ውሽጣ ስለ ዝተሰምዓ፣ ከመይ ተማሒራ እሳ ተራእያ፣ እሳ ኸኣ ከመይ ትመሓር ከም ዘላ ከም ዝፈለጠት፣ ምስ መጸስ ቁዲቅ ጌራ፣ ብንብዓታ ጌራ ኣእጋሩ ክትደርዞ ብጸጉራ ትምነ ኔራ። ክሳዕ ዝመጽእሲ ጸጉረይሲ መዓስ ይነውሕ? ከይነውሐ ከሎ ጸጉረይ ከይመጽእ ብጸጉረይ ጌረስ ኣእጋሩ ክደርዞ ኢላ። እቲ ውሽጣ ተገበረላ ናይ ምሕረት ነገር ስለ ዝተረድኣ እዚ ነገር እዚ ኢላ ማለት እዩ። ሰብ ፍቕሩ ሓደ ብምሕረቱ፣ ዕምቀት ፍቕሩ ብምግባር ምሕረት ይግለጽ። ካልኣይ ከኣ ብፍልጠቱ እንታይ ከም ተገበረሉ ዝፈልጥ፣ ክንደይ ከም ተማሕረ ዝፈልጥ፣ እቲ ሒደት ተማሕረ ሒደት እዩ ዘፍቅር፣ እቲ ብዙሕ ተማሕረ ኸዓ ብዙሕ እዩ ዘፍቅር። ክንደይ ተማሒርካ? ክንደይ ተሓዲጉልካ? ኣበይ ምዃንካ እዚ እንተ ደኣ ተረዲኡካስ፣ ነቶም ንእሽተይ በደል ዝብድሉኻ ኣብ ጎንኻ ዘለዉ ኣሕዋትካ ምሕረት ምግባር ከቢድ ነገር ኣይኮነን። ምሕረት ምግባር፣ ምሓር። ኣምላኽ ምሒሩና እዩ። ከቢድ ዝኾነ ሓጢኣት ወሲድዎ እዩ። ዘይግባኣና፣ undeserved ኢና። ኣምላኽ ብምሕረቱ ህይወት ሂቡና እዩ። ምሕረት ዘይገበርኩምዎ ምሕረት ግበሩ። ንጎይታ ኣፍቅርዎ። ኣፍቅርዎ ንጎይታ። ነቲ ዝገበረልና ናይ ምሕረት ተስፋታቱ ኣይንረስዕ። ኣምላኽ ይመስገን። እቲ ኣምላኽ ብፍቕሩ ዝገበረሉ ምሕረት ክርኢ ዝኽእል ሰብ እዩ ንኻልኦት ብፍቕሪ ተደሪኹ ምሕረት ክገብር ዝኽእል። ኣሜን። ስለዚ ኣብቲ ዝቕጽል ዘሎ ጥቕሲ፣ ኣብታ ጥቕሲ ከይወጻእና ከለና፣ ከምቲ ክርስቶስ ዘፍቀረኩም፣ ነፍሱ እውን መስዋእትን ምዑዝ መስዋእቲ ገይሩ ንኣምላኽ ንጥዑም ጨና ዘቕረበ፣ ከምኡ ብፍቕሪ ተመላለሱ ኢና ኢልና ዘለና። እታ መስዋእቲ ንርእሱ ንኣምላኽ መስዋእቲ ገይሩ ዘቕረበ ዝብል ኣይረኣናያን ኣለና። ንዓኣ ካልእ ግዜ።